ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል 20 ክፋል ዛንታይ መፍቀርኩን ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 21 ክፋል ዛንታይ መፍቀርኩን ሒዘ ኣብ ሰዓተይ ተመሊሰኩም ኣለኹ። ክቡራት ሰማዕቲ፣ ኣቐዲመ ግን ካብ ዝሓለፈ ክፋል ንምዝኽኻር ገለ ክብለኩም። ዳዊት ንዳንኤል ተኩሱ ክቐትሎ ኣይመረጸን። ምኽንያቱ ጓሉ ኣብ ሓደጋ ከይወደቐት ኣብ ኢዱ ክትምለሶ እዩ ድልየቱ። ዳንኤል ካብ መዳ ዓርኩ ዝመጾ ቪድዮ ንሳሮን ኣርእይዋ ኣሎ። ዓቃን ሜላት ብዛዕባ ሓንቲ መጽሓፍ ምስ ህይወቱ ኣመሳሲሉ ኣዕሊልዋ። ንረብሕኡ እንተሓሸ ኢሉ እውን ንሜላት ካብኤል ንሳሮን ትበሃል ጓል ከም ዝፈቱ ክነግራ እንከሎ፣ ካብኤል ሰሚዕዎ ናብ ሳሎን መጺዎም ኣሎ። ሮዛ ካብ ዳንኤል ዓመጽ ስለ ዝወረዳ ክትቅበሎ ኣይከኣለትን። ኣብ ገዛ ዓጺዋ ምስ ከደ ድማ በይና ኮይና። ነብሰ ቅትለት ፈቲና ግን ኣይመተትን። ኣብ መወዳእታ ዲና ካብ ዝሓደረትሉ ገዛ ተሓቢኣ ወጺኣ ኣብ ሓደ ሆቴል ምስ ከደት ምስ ሓንቲ ኤርትራዊት ተራኺባ። ምስታ ኤርትራዊት ናብ ገዝኣ ከይዳ ኣላ። ንጓላ ትመስል ቆልዓ ምስ ረኣየት እውን ሰንቢዳ። ኣብ ናይ መንደቕ ስእሊ ሮዳና ዳዊት ዝብል ሽም ምስ ረኣየት እውን ጥርጣሬኣ ሰማይ በጺሑ ነይሩ። ኣብዚ ኢና በጺሕና። ዝቕጽል መበል 21 ክፋል ከ እንታይ እዩ ሒዝልና ዘሎ? እስከ ሓቢርና ንከታተል። ዲና ኣብ ሻወር ነብሳ እንዳተሓጽበት ከላ፣ እታ ዳዊት ዝወለደላ ሰበይቲ ኣበይ ዓዲ ከም ዘላ ትፈልጦ ዘይብላ ገለ ጥርጣረ ግን ነይርዋ። ምናልባት ዶ እዚኣ ትኸውን ኢላ እውን ሓሰበት። ኣነ ካብ ሓንቲ ሰበይቲ ወሊደ ኣለኹ ምስ በላ፣ መን እያ፣ ኣበይ ዓዲ ኸላ ዝብሉ ሕቶታት ኣይሓተተትን። ክትሓቶ ከም ዝነበራ እውን ነዚ ግድል ምምላስ ምስ ሰኣነት እዩ ተሰቂርዋ። ኣብ ዝባና ውዑይ ማይ እንዳፈሰሰ ኣእምሮኣ ኣብ ጥቓኣ ስለ ዘይነበረ ዝነድድ ዝነበረ ነብሳ ክርዳእ ኣይከኣለን። እቲ ትሕጸበሉ ዝነበረት ሻወር ድማ ምሉእ ብምሉእ ትኪ መሊኡ፣ ሃፋ ናይቲ ማይ ነቲ ኣብ ፊታ ምሉእ ነብሳ ትርእየሉ ዝነበረት መስትያት ክኽውሎ ስለ ዝጀመረ፣ ኣማዕድያ ክትሪኣ ዝጸንሐት ነብሳ ምስ ሃሰሰት፣ ውነኣ ተመሊሱ ምስ ነብሳ ተራኺባ፣ ካብ ኣዝዩ ዝወዓየ ማይ ኣገላገለታ። ገና ከይጸረየት ሽጎማኖ ጌራ፣ ማያ ደሪዛ፣ ክዳውንታ ለቢሳ ናብ ሳሎን ተመልሰት። ሮዚና ኣቑሑት ቡን ቀራሪባ፣ ድራር እውን ኣዳልያ ጸንሐታ። ብሓንሳብ ኮይነን መግቢ በሊዐን ምስ ወድኣ፣ ቡን ክሰትያ ፊት ንፊት ኮፍ በላ። ሮዚና ብዓይኒ ድንጋጸ ንዲና ጥምት ተብላ። የዕንቲ ዲና ምስ መጽኣ ድማ ናብ ቡና ትምለስ። ኣብ መንጎአን ድሙቕ ዕላል ኣይነበረን። እቲኣ ትሓትት፣ እቲኣ ሓጺር መልሲ መሊሳ ስቕ ትብል። ናይታ ሓንቲ ሕቶ እውን ብኸምኡ ይጠፍእ። ብኸምዚ ክሳብ ኣወል ትቕዳሕ ምስ ጸንሓ፣ ዕላለን ከድምቓ ስለ ዝነበረን፣ ሮዚና ኣብ ርእሳ ዝጸንሓ ሕቶ ናብ ዲና ኣቕረበታ። ዲና ነታ ጸጸኒሓ ናብቲ ሳሎን ትኣቱ ዝነበረት ቆልዓ ደጋጊማ ትሪኣ። ገጽ ናይ ሳሮን ኣብታ ቆልዓ ተኾሊዑ ከም ዘይተረኣያ፣ መሊሳ ድማ እታ በኹሪ ጓላ ንሮዚና ናብቲ ዝነበርኦ ሳሎን ምስ መጸት ሳሮን ጓላ ኮይና ተሰምዐታ። ዲና ኩሉ ነገር ሕውስውስ በላ። ኣብዚ ዓዲ ነዊሕ ጌርኪ? ፈላሚት ብዛዕባ ነብሰን ሕቶ ዝጀመረት ሮዚና እያ ነይራ። ቅድሚ እዛ ሕቶ ዝነበረ ሕቶታት ኩሉ ሓፈሻዊ ሕቶታት ደኣ እምበር ንውልቃዊ ህይወተን ዝውክል ኣይኮነን። ያ፣ ዳርጋ 15 ዓመት ደኣ ገይረ። እዋእ፣ እዚ ደኣ እንታይ ውሑድ ክትብልዮ? ብዙሕ ኢኺ ጌርኪ። እወ፣ እንታይ ደኣ፣ ንስኺ ኸ? ኣነ እውን ዳርጋ 8 ዓመት መሊአ ኣለኹ። ብሓቂ? ግን ኣብዚ ዓዲ ነዊሕ ዝገበርኪ ኢኺ ትመስሊ። ዲና ነቲ ገዛ ብዓይና እንዳኾለለት እያ ተዛሪባ። ነዊሕ ዝገበርኪ ትመስሊ ማለታ ነቲ ትሪኦ ዝነበረት ውቁብ ገዛ ከም መዐቀኒ ተጠቂማ። ሮዚና ስለምንታይ ከምኡ ትብላ ነይራ በተን ዝኾላ ዝነበራ የዕንታ ክትርዳእ ኣይተጸገመትን። ሓቅኺ፣ ብዙሕ ሰብ እዩ ከምኡ ዝብለኒ። ግን በዓል ቤተይ ኣብዚ ዓዲ ነዊሕ ስለ ዝገበረ ተደላዲሉ እዩ ጸኒሕኒ። ኣ፣ ሰብኣይኪ ኣብዚ ዓዲ ድዩ ዝነብር? እወ። ሮዚና ሃንደበት ድምጽን ስምዒትን ናይ ዲና ክቀያየር ስለ ዝረኣየት ኣተኲራ ምጥማታ ቀጸለት። ብጥዕና ዲና እውን ቆቁሩብ ክትጠራጠር ጀሚራ። ኣቐዲማ ሕሳስ ልደ ናይቲ ገዛ ዝኾነት ቆልዓ ንጓላ መሲላ ተራእያታ። ደጊማ ድማ እታ በኹሪ ጓላ ልክዕ ንጓላ ኮይና ተሰሚዓታ። ሮዚና ሰብኣያ ኣብ ኣሜሪካ ከም ዝነብር እውን ነጊራታ። የዕንታ ኣብ ቲቪ ተተኺለን ከለዋ እውን ሓንቲ ደራፊት ትደርፍ፣ እታ ትዋሳእ ዝነበረት ጓል ድማ ንሳሮን ጓላ ትመስል። ዲና ሽዑ ተረዲእዋ። እሞ ይጽለል እየ ዘለኹ ኢላ ክትጠራጠር እውን ጀሚራ። ውሽጣ ሓይሊ ርእሰ ተኣማንነት ጎዲልዎ ድሁል ገጽ ከም ዝህልዋ ገይርዋ ነይሩ። ክሓተክን ዶ ሮዚና፣ ንስኺ ኸ ኣብዚ ዓዲ ዲኺ ነይርኪ? ኣነ ደኣ ቅድሚ ምምጻይ ኣብ ዩጋንዳ እየ ነይረ። ፕሮሰስ ገይረ ናብዚ ዓዲ መጽየ። ዳግማይ ኣብ ከብዲ ዲና ካልእ ሓዊ ተኻዕወ። ንዝተወሰነ ደቓይቕ ኣብ መንጎ ክልቲኤን ስቕታ ነገሰ። በዓል ቤትኪ ዳዊት እዩ ሽሙ ሓቀይ? ሃንደበታዊ ሕቶ ካብ ዲና ተተኮሰ። ዳንኤል ሰዓት 10 ናይ ንግሆ ቆጸራ ስለ ዝነበሮ ክዳውንቱ ቀያይሩ ኣብ ሳሎን ኮፍ ኢሉ ቁርሲ እንዳበልዐ እንከሎ እዩ ሴም መጺኡ ኣብ ጎኑ ኮፍ ኢሉ። ዳንኤል፣ ምሳኻ ክኸይድ እየ? ኣይትኸይድን ኢኻ። እዋእ። ሴም ደስ ከም ዘይበሎ ኣብ ገጹ ተነበ። ምስ ዳንኤል ክኸይድ እዩ ተዳልዩ ሓዲሩ። እቲ ኣብታ መዓልቲ ዝነበረ ቆጸራ ልዕሊ ማንም ዘገድሶ ንዕኡ ምዃኑ እዩ ዝፈልጥ። ዳንኤል እቲ ካብ ዳዊት ዝረኽቦ ረብሓ ንኽልቲኦም ምዃኑ ቃላት ኢሉ'ዩ። ንስኻ ክትተርፍ ኢኻ ምስ በሎ ግን ዝኾነ ጉርሒ ከም ዘለዎ ፈሊጡ በቲ ዳንኤል ዝብሎ ክሰማማዕ ከም ዘይክእል ምሉእ ብምሉእ ንዳንኤል ብገጹን ብሓንቲ ዘይተቐባልነት ተርኢ እዋእ ትብል ድምጺ ኣረጋጊጹሉ እዩ። ዳንኤል ድማ ነዚ ስለ ዝተረድአ፣ እሞ ደሓን ንስኻ ናብቲ ቆጸራ ኺድ፣ ኣነ ድማ ኣብዚ ገዛ ይጸንሕ። ከምኡ ማለተይ ኣይኮንኩን። ንምንታይ ክልቴና ክንከይድ ኣይደለኻን ግን ገሪሙኒ። ከምኡ ክትብል ነይሩካ ካብ መጀመርታ። ሳሮን ትማሊ ኣዲኣ ሰኺራ ከላ ዘርኢ ቪድዮ ስለ ዝረኣኹዋ ሕማቕ እያ ዘላ። ንስኻ ዘናግዓያ፣ ካብ ዘላቶ ጭንቀት ኣውጽኣያ። ልዕሊ ማንም ግዜ ሕጂ ሰብ ኩና። ሕጂ ሰብ እንተኾንካያ ኣብ ልባ ክትሰፍር ትኽእል ኢኻ። ዳንኤል ዘቕረቦ ሓሳብ ምሉእ ብምሉእ ንሴም ተረዲእዎ እዩ። ሴም ግን ተገሪሙ። ዳንኤል ንኽፋእ ግብሪ ጽቡቕ ገይሩ ከም ዝመልኮ ዝፈልጦ ሓቂ እኮ እንተኾነ፣ ኣብታ ግዜ ግን ልዕሊ ኩሉ ግዜ ካልእ ሰብ ተቐይሩ እዩ ተራእይዎ። ከምኡ ዓይነት ሕማቕ ሰብ ኣብ ጎኑ ክህሉ እውን ኣተሓሳሰቦ። ሕማቕ ሰብ ኣብ ጥቓኻ እንተሃልዩ፣ ንኻልእ ሰብ ክጎድእ ትርእዮ እንተሃሊኻ፣ ንዓኻ እውን ውዒሉ ሓዲሩ ከም ዝጎድኣካ ንሴም ስውር ኣይኮነን። ፈትዩ ጸሊኡ ንዕላማ ክብል ስለ ዝቐረቦ ግን ዕላምኡ ክሳብ ዘብጽሕ ንኹሉ ነገር ድሉው ክኸውን ነይርዎ። ከይፈተወ ምስ ሓሳብ ዳንኤል ተሰማሚዑ እዩ። ዳንኤል ሰዓቱ ኣኺላ ናብ ቆጸራ ተበጊሱ። ሴም ድማ ናብ ክፍሊ ናይ ሳሮን ከይዱ ንሳሮን ሒዝዋ ናብቲ ኣብ ካንሸሎ ዝነበረ መሐንበሲ ከዱ። ክልቲኦም ምሕንባስ ጀመሩ። ዳንኤል ኣብ ቦታ ቆጸራ ምስ በጽሐ ሰለስተ ሰባት እዮም ጸኒሖሞ። ዳዊት፣ ጠበቓ፣ ከምኡውን ዓቃ። ንሱ ግን በይኑ እዩ ናብቲ ቦታ በጺሑ። ነቲ ጠበቓ ሰላም ምስ በለ ንዓቃን ንዳንኤልን ግን ሰላም ኣይበሎምን። ጠበቓ ዳንኤል ኮፍ ከም ዝበለ ምስ ኣረጋገጸ ዘረባ ክጅምር ኣብ ቦርስኡ ዝነበረ ወረቓቕቲ ኣውጺኡ ኣብ ጣውላ ኣቐመጦ። ሕራይ እሞ ክንጅምር። ሓንሳብ ኣይትጅምርን ኢኻ። ሰብ ይመጸኒ ኣሎ። ዳንኤል ኣብ ዓይኑ ዝጸንሐት መነጽር ኣውጺኡ ሶፍት ገይሩ እንዳደረዘ የዕንቱ ሰሪቑ ናብ ዳዊት እንዳጠመተ እዩ ተዛሪቡ። ዳዊት የእጋሩ ኣመሳቒሉ ክልተ የዕንቱ በርበረ መሲሎም ገጹ ጸማልያ ተኸዲኑ ብዓይኒ ጽልኢ እዩ ዝጥምቶ ነይሩ። ዳንኤል ከምኡ ምስ ረኣየ ኣንበሳ ሳዕሪ ኮይነ ኢሉ ንነብሱ ኩርዒ ተሓበኒ ዝብላ ዘሎ ክመስል ንገጹ ናይ ትዕቢት ፍሽኽታ መለኦ። ዳዊት ነቲ ናይ ላግጺ ፍሽኽታ ርእዩ መሊሱ ተናደደ። ኣብ ዕጥቁ ሽጉጥ ነይርዎ እዩ። ኣውጺኡ ኣብታ ሰዓት ደም ዳንኤል ኣብ ቅድሚ ዓይኑ ኪዑ ሕርቃኑ ከርዊ ዘይሓሰበ ኣይኮነን። ግን ኣይከውንን እዩ። መሊሱ ነታ ዘፍቅራ ጓሉ ናብ ጸልማት እዩ ክድርብያ። ኣስታት 3 ደቓይቕ ዝኸውን ኣብ መንጎ ኣርባዕቲኦም ዋላ ሓንቲ ድምጺ ኣይነበረን። እቲ ዝጽበይዎ ዝነበሩ ሰብ ምስ መጸ ግን ጉዳዮም ጀሚሮም። እዚ ናተይ ጠበቓ እዩ። ጉዳይና በዞም ጠበቓ ይጻፈፍ። ዳንኤል ተሲኡ ክኸይድ ምስ በለ ዳዊት ተማሳቒሉ ዝጸንሐ የእጋሩ ፈልዩ፣ ዳንኤል፣ ኣነ እውን ብወገነይ ወዲኤ ኣለኹ። ጓለይ ክተራኽበኒ ደልየ። እዋእ፣ ዘይወዳእና እሞ ከመይ ገይረ ከራኽበካ? ምስ ወዳእና ጓለይ እየ ዝወስዳ። ሕጂ ግን ጓለይ ገጻ ክርእያ እየ ዝብለካ ዘለኹ። ሓሲበ ክድውለልካ እየ። ጓለይ እየ እኮ ዝሓተካ ዘለኹ። ነታ ፍረ ብርከይ ዝኾነት ጓለይሲ ሓሲብካ ክትነግረኒ? ዳዊት ብሕርቃን ካብ ዝነበሮ ሰድያ ሓፍ ኢሉ ተሲኡ ናብ ዳንኤል ክቐርብ ምስ በለ ዓቃን ጠበቓን ሒዞም ደው ኣበልዎ። ኣነ ብዛዕባ ጓልካ ክሓስብ፣ ንስኻ ብዛዕባ ደቀይን በዓልቲ ቤተይን ክትሓስብ ናይ ግድን ካብ ኮነ ክንሓስብ ኣለና። ኣባጨወሉ። ካብቲ ካፈ ወጺኡ መኪንኡ ኣልዒሉ ተሰወረ። ዳዊት ነብሱ ፈጥፈጥ ክብል ጀመረ። ደሙ ላዕሊ ደይባ ከይወድቕ መሐጎሲ ዳንኤል ከይከውን ግን ንኹሉ ስምዒቱ ክስዕር ካልእ ቃልሲ ኣብ ውሽጡ ኣካየደ። ዓቃ ንዳዊት ሒዝዎ ምስ ሞጎስን ኤልሳን ቆጸራ ስለ ዝነበሮም ናብ ሕክምና ተበገሰ። ትማሊ ዘጋጠመ ዳንኤል ነጊሩኒ። ኣይትሓዝለይ። መጺአ ከጸናንዓኪ ብዘይምኽኣለይ ይቕሬታ ግበርለይ። ሴም ንሳሮን ሒዝዋ ክሕምብስ ጸኒሑ ኣብ ገምገም ናይቲ መሐንበሲ ማይ ኮይኖም እዮም ዕላል ከፊቶም። ሳሮን ምስ ጭንቀታ እያ ሓዲራ። ሴም መጺኡ ኣብ ጎና ክኸውን ዘይደለየት ኣይኮነትን። ክሳብ ክንድኡ ክመጽኣ ከም ዝተጸበየት ክትነግሮ ግን ድሌት ኣይኮነን። ደሓነይ፣ ጸገም የለን። ሕጂ መጺኻ ኣለኻ እንዶ። ሳሮን ሓፍተይ፣ ከቢድ እዩ። ስድራኻ ካብ ትጽቢትካ ወጻኢ ኮይኖም ክጸንሑ ዝከኣል ኣይኮነን። ያ፣ ይገርመካ እዩ። ግን ክሳብ ክንድዚ መንነት ስድራይ ክስወረኒ ኣይነበሮን። ኣቲ ሳሪ፣ ስድራና እቲ ሕማቖም ደቆም ክንርእዮ ኣይደልዩን እዮም። ኣነ ንባዕለይ ኣብዚ ጸላም ህይወት ዘእተወኒ ስድራይ ጥራይ እዮም። ንሳቶም ሕማቓት ስለ ዝኾኑ እየ ናብ ከምዚ ወዲቐ። ማማ ንባባ ጠሊማ ምስ ካልእ ሰብኣይ ተመርዕያ። ንሳ ምስ ተመርዓወት ባባ ድማ ካልእ ሰበይቲ ስለ ዝጸንሐቶ ሕጉስ ነይሩ። ኣይተገደሰላን ከማን። ኣብ መንጎ ኣነ ወዶም ተሃስየ። ስድራና ወሊዶምና ኮይኖም እምበር ጨካናት እዮም በጃኺ። ናቶም ሓጎስ ጥራይ እዩ ዘገድሶም። ሴም ናይ መጻኢ ከይሓሰበ ኣብታ ሰዓት ከመይ ገይሩ ሳሮን ኣብ ስድራኣ ዘለዋ ጽልኢ ከዕቢ እንዳሓሰበ ሓሶት ኣብ ርእሲ ሓሶት ወሲኹ ጽባሕ ይቕረ ዘይብለሉ ምስኡ ዘይከይድ ታሪኽ ህይወት ንሳሮን ኣዕለላ። እዋይ፣ እሞ ሓደ ዓይነት ጸገም እዩ ዘለና ኣታ ሴም። ንሱ እንዲ ደኣ ገሪምኒ ዘሎ። ግን ሳሮን ቃል እተውለይ። ኣቦኺ ምስ ረኸብኪ ንዓይ ከይትጠልምኒ። ኣየናይ ኣቦ ኢኻ ትብለኒ ዘለኻ? ኣነ ኣቦ የብለይ፣ ኣደ የብለይ። ባባ እኮ ንዓይ ክቐትል እዩ ሰባት ልኢኽለይ። ትፈልጥ? ንሱ ደኣ ሓቅኺ። ኣነ እውን ንስኺ ካብ ዳዊት ዲኺ ተወሊድኪ ሓደ ሓደ ግዜ ይጠራጠር እየ። ዳዊት እኮ ኣብዚ ዓዲ ዘይዓመጾ ዘይሰረቖ ሰብ የለን። ካብ ኩሉ ዝኾነት ጽብቕቲ ጓል እንተ ደኣ ርእዩ ብገንዘብ ኣታሊሉ ወይ ካብ ሓዳራ ወይ ድማ ካብ ዘፍቅራ ሰብ እዩ ዝፈልያ። ናይ ብሓቂ ስዲ ሰብ እዩ። ንዳዊት ክንደይ ሰብ ድዩ ኣብዚ ዓዲ ዝፍቅረሉ መሲልኪ? እወ፣ ሕጂ ደኣ ኩሉ ነገር በሪህለይ እንድዩ። ሴም ሓወይ፣ ሕጂ ግን ንስኻ ኣይትጥለመኒ። ኣነ ኣሕዋት ኣለዉኒ ይብል ነይረ። ንሳቶም እውን ካብ ጸላም ከድሕኑኒ ኣይከኣሉን። ንስኻ ግን ኣይትጥለመኒ። ኣነ ካብ ኤልን ዓቃን ክጠልሙኒ ኢለ ፈጺመ ኣይሓሰብኩን። ራእዮም ግን ሓቲቶምለይ ከማን ኣይፈልጡን እዮም። በዓል ዓቃ ደኣ እሞ ኣነ ጽቡቕ ገይረ እንድየ ዝፈልጦም። ብጀካ ንረብሓ ካልእ ዘይሓስቡ። ኣነ ኣይጠልመክን እየ። ኩሉ ግዜ ኣብ ጎንኺ ኣለኹ። ጥራይ ንስኺ ኣይትጥለምኒ። ኖ፣ ኖ፣ ሴም ሓወይ፣ ኣነ እውን ኣይጠልመካን እየ። ሴም ሓወይ፣ ሓንቲ ግን ሓግዘኒ በጃኻ። ሕራይ ሕተትኒ፣ እንታይ እዩ? ሞባይልካ ክትህበኒ እሞ ንማማ ክድውለላ። እምባእ፣ እንታይ እሞ ክትብልያ ኢኺ? ማለትስ ዳንኤል ክፈልጥ እዩ፣ ክባእሰና እዩ። ደሓን ጸገም የብሉን ምሽ ኢልካኒ። በቃ ሕራይ እንኪ። ሴም ከይፈተወ ሞባይሉ ኣውጺኡ ንሳሮን ሃባ። ቁጽሪ ናይ ኣዲኣ ዘኪራ ናብ ኣዲኣ ምስ ደወለት ኣዲኣ ተቐቢላታ። ሳሮን ኣዲኣ ምስ ረኸበት ንብዓት እንዳሰዓራ፣ ማማ፣ ኣቲ ጨካን ሓሳዊት ኢኺ ንስኺ። ካብ ሎሚ ንዓይ ጓለይ ከይትብልኒ። ኣነ ድማ ጓልኪ ኣይኮንኩን፣ ንስኺ ድማ ኣደይ ኣይኮንክን። ክትፈልጢ ድማ እቲ ሰቲኺ ትጽለልዮ ዝነበርኪ ቪድዮ ርእየ እየ። ንስኺ ኣደይ ምዃንኪ ግን ሓፊረ። እዘን ቃላት ተዛሪባ ቴሌፎን ምስ ዓጸወታ ዲና ተጸለለት። መዳ ናብ ዳንኤል ስእላ ከም ዝሰደዶ ተረዲእዋ ናብ ሽንቲ ቤት በይና ኸይዳ መስትያት እንዳረኣየት ነቲ ዝወርዳ ዝነበረ ጸገማት እንዳዘከረት መሪር ብኽያት በኸየት። ዓቃን ዳዊትን ጠበቓ ኣብ ገዝኡ ኣብጺሖም ንሕክምና ከይዶም ንኤልሳ ሰይቲ ሞጎስ ሒዞማ ናብ ገዛ ዳዊት ከዱ። ኤልሳ ዝተገብረላ መጥባሕቲ ዕዉት ኮይኑ ኩሉ ጥዕና ተመሊሱ ኣብ ጽቡቕ ኩነታት እያ ነይራ። ደጋጊማ ንዳዊት ተመስግን፣ በቲ ዝተገብረላ ብኹሉ ንሳ ትኽእሎ ክሓታ፣ ንሳ ክትሕግዝ ድልውቲ ከም ዝኾነት እውን ትዛረብ። ዳዊት ነቲ ካብ ኤልሳን ሞጎስን ተደጋጊሙ ዝመጾ ዝነበረ ምስጋና ፈጺሙ ኣቓልቦ ይሃቦን። ኣፉ ይዛረብ፣ ርእሱ ግን ምስ ሳሮን ጓሉ ጥራይ ነይሩ። ንሳሮን ከመይ ገይሩ ካብቲ ጉሒላ ዳንኤል የውጽኣ ምስ ወጸ ድማ ሕክምና ወሲዱ ኣመርሚሩ ነጻ ተባሂሉ ኣብ ሓጎስ ይሰራሰር እምበር ካልእ ዝረኣዮ ኣይነበረን። ጸኒሑ ድማ ካልእ ሕማቕ ሓሳብ ይመጾ። ሳሮን ጓሉ ተሰካሚት HIV ኤድስ ክትበሃል እሞ ንሱ ንዳንኤል ተኩሱ ቀቲሉ ነታ ንሱ ዝውንና ህይወቱ እውን ከጥፍእ ይረኣዮ። እቲ ዳንኤል ዘርኣዮ ባጫ ኩሉ ዝበሎ ቃላት እውን ኣብ ሓንጎሉ ይመላለሶ። ዲና ዝበደለቶ እውን ህሩግ ይብሎ። እዚ ኩሉ ኣብ ርእሱ ተደራሪቡ እንከሎ ከመይ ኣቢሉ እሞ ንዘረባ እቶም ክልተ ድኻታት ዘድሓኖም መሳኪን ፍጡራት ሰሚዑ ናይ ልቡ መልሲ ክህብ? መኪና ዝዝውር ዝነበረ ዓቃ ኣብ ካንሸሎ እንዳ ዳዊት ምስ በጽሐ ሞተር ኣጥፊኡ መሪሕዎም ወረደ። ኩሎም ንውሽጢ ገዛ ኣትዮም ኣብ ሳሎን ኮፍ በሉ። ኤልሳ ገና ስለ ዘይደልደለት ሞጎስን ዓቃን እዮም መግቢ ክሰርሑ ናብ ክሽነ ሸበድበድ ዝብሉ ነይሮም። ዳዊት ብወገኑ እውን ነቲ ብመስተ ፋሕ ኣቢልዎ ዝቐነየ ውቁብ ገዝኡ ናብ ንቡር ክመልስ ዓቕሙ ይሕግዞም። ኩሎም ከቢቦም ኮፍ ምስ በሉ ናይ ሓባር ዕላል ከፈቱ። ጆን ምስ ኣተረዘነ እውን ደድሕሪኦም ስዒቦም ናብቲ ገዛ መጺኦም እዮም። ኩላቶም ክዕልሉን ክስሕቑን ከለዉ ዳዊት ግን ምስኦም ኣይነበረን። ሞባይል ተደዊላቶ ንደገ ወጺኡ ተቐቢልዋ። እቲ ፈለማ ዝሰምዖ ድምጺ ዝፈልጦ ድምጺ ኮይኑ እዩ ተሰሚዕዎ። ተሃዊኹ ኣብ ክንዲ ሽም ክጽውዕ መን ክብል ግድን ነይሩ። ሃሎ፣ መን ክብል? ኣነ ዲና እየ ዳዊት። ዲና? ልቡ ሞለቖ። ንሳ ኣይኮነትን ኣብ ትጽቢቱ ጸኒሓ። ንምንታይ ትድውልለይ? ስለ ኩሉ ነገር ኣይትሓዘለይ። ሕጂ ግን ጓለይ ደሃያ ክፈልጥ ኢለ እየ ደዊለልካ። ጓልኪ? ኣነ ደኣ ጓልኪ ዘይፈልጣ ዲና? ኣየነይቲ ጓልኪ? እታ ደርቢኽያ ዝኸድኪ ጓልኪ? ዳዊት፣ ህልኽ ጽናሓልና፣ ጓልና ነድሕን። ኣነ ሕማቕ ኣለኹ፣ ደዊላትለይ ጸኒሓ እያ። ሓደ ነገር ክነግረኪ ዲና። ንስኺ ሕማቕ ሰብ ኢኺ። ገዛይ ከኣ ሓዊ ዘሪእኽላ። መን ኣታ? ኣነ? ኣይትሓፍርን ዲኻኸ? ጓለይ ናትካ ሓጢኣት ዘይኮነትን ተሰኪማ ዘላ። ክትፈልጥ ከኣ ኩሉ ምስጢርካ በጺሐዮ እየ። ንስኻ ንጓለይ ደርብያ፣ ኣነ ድማ ንጓልካ ክድርብያ እየ። እንታይ ኢኺ ትብሊ ዘለኺ? እዛ ዝብለካ ዘለኹ፣ ሮዚናኻ ድማ ረኺበያ እየ። ኣነ ዲና ኣይኮንኩን፣ ክትርእየኒ ኢኻ ሕነተይ ዘይፈድየ። መን እያ ሮዚና? ዳዊት፣ መን ሮዚና እያ ትብል ሕቶኡ መልሲ ከይረኸበት ቴሌፎን ድምጺ ቀየረት። ኣብ እዝኑ ከም ዝዓጸወቶ እውን ተረድኦ። ሮዚና ኣብ ህይወቱ ካብ ዝፈልጠን ሰባት ንፈለማ ግዜ ዝሰምዓ ሽም እያ ነይራ። ሮዚና እትበሃል ጓል ንሱ ኣይፈልጥን እዩ። ዲና ጓልካ ክድርብያ ኢላቶ። ንዕኡ ብዘይካ ሳሮን ካልእ ጓል የብሉን። ንሳሮን ድማ ክትድርብያ ኣይትኽእልን እያ። ወሊደ ኢልዋ እምበር ጓል ድዩ ወዲ ወሊዱ ከይፈለጠት እያ ዲና ጓልካ ኢላ ተዛሪባቶ። ዲና ኩሉ ናይ ምምዛን ዓቕማ ስለ ዝጠፍአ ንኹሉ ብስምዒት እያ ክትከዶ ጀሚራ። እቲ ሓቂ ካብ ሮዚና ከይሰምዐት ባዕላ ብውሳኔኣ ንሳ እያ ትኸውን ሰበይቱ ኢላ ሞባይል ለሚና ደዊላትሉ። ናታ ትጽቢታ መን ክብል ዘይኮነስ መርሓባ ሮዚና ጓለይ ከመይ ቀንያ ክብላ እዩ ነይሩ። ሮዚና ኣይፈልጣን እየ ግን ኢልዋ። ኣይኣመነትን። ፈሊጡ እዩ ዝብል መደምደምታ እዩ ነይርዋ። ሕነ ጓላ ክትፈዲ ባዕላ ሸይጣናዊ ሓሳብ ኣብ ርእሳ ኣምጸት። ነታ ሰላም ገዛይ ዘሪጋትለይ ኢላ ትሓስባ ዝነበረት ሮዚና እትኸውን ዝብል ባዕላ ግምት ሂባ ኣብ ርእሲ ሮዚና ሕማቕ ውሳነ ክትወስድ ክትሓስብ ጀመረት። ክቡራት ሰማዕቲ፣ መበል 21 ክፋል ዛንታ ኣይመፍቀርኩን ኣብዚ ተዛዚማ ኣላ። መበል 22 ክፋል ኣብ ዝመጽእ ዘሎ ቀዳም ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።